ብስም ጎይታና የሱስ ክርስቶስ ሰላም ንብለኩም። ኣብ መስመር ምህላውና ክነረጋግጽ ስለ ንደሊ፣ ገለ ምልክት ዶ ምሃብኩምና? ብስም ጎይታና የሱስ ክርስቶስ ሰላም፣ ሰላም፣ ሰላም ንብለኩም ብሩኻት ኣሕዋትና። ኣሜን። ጽቡቕ ይስማዕ ከም ዘሎ ምልክት ጌርኩምልና ኣለኹም። እግዚኣብሔር ይባርክኩም። ሎሚ ምሸት እዛ ኣብ ቅድሜና ዘላ ሓንቲ ሰዓት ኣነን ሰመር ሓወይን ብዝማሬ ንእሽተይ መልእኽትኻ ካብ ቃል እግዚኣብሔር ብዛዕባ ስነ ጥበብ፣ ብፍላይ ጥበብ ክንዛረብ ኢና። ሓቢርና ከዓ ምሳኻትኩም ኮይንና ነቲ ቅዱስ ኣምላኽ ድምፅና ከነስምዖ ኢና። ከምቲ ኣብዛ ዓለም እዚኣ ጉዳዮም ከስምዑ ዝደልዩ ሰባት ተኣኪቦም፣ ተኣኪቦም ንመንግስታት ፖሊሲ ክቕይሩ ምእንቲ ድምፆም ዘስምዑ፣ ንሕና ከዓ ድምፅና ኣብ ሰማይ ከነስምዕ ኢና። እግዚኣብሔር ከዓ ክሰምዓና እዩ። ምክንያቱ ንሱ ባዕሉ እዩ ጸልዩ ዝበለና። ንሱ ባዕሉ እዩ ጸውዑኒ ክምልሰልኩም እየ ዝበለና። ስለዚ ሎሚ ብዛዕባ እቲ እንጽልዮ ከም ዘይምለስ ኮይኑ ክስምዖ ዝግብኦ ሓደ ሰብ እኳ ክህሉ ይግባእኒ። ምክንያቱ እቲ ጽሑፍ ወረ ከምዚ ይብል፣ እንተ ደኣ ኣሚንና ኮይና ከም ዝረኸብናዮ ንፈልጥ ኢና። ዮሃንስ ከምኡ ኢሉና። ስለዚ ብሩኻት ኣሕዋተይ፣ ሎሚ ምሸት እግዚኣብሔር ዝሰምዖ ምሸት እዩ። ብፍላይ ሎሚ ንዓይ ፍልይቲ ምሸት እያ ከዓ። እዚ ትሪእዎ ዘለኹም ንእሽቶ ሓወይ ምስ ደቁ ካብ ኤርትራ ክወፅእ ከሎ በይኑ እዩ ነይሩ። በይኑ ተፈሊኒ። ሕጂ ግና ምስ ደቁ ሓዳር ገይሩ ሰለስተ ቆልዑ ወሊዱ ክበፅሓኒ መፅዩ። ስለዚ ተሓጒስና ኢና ከነገልግለኩም። እግዚኣብሔር ስሙ ብሩኽ ይኹን። ሕይወቱ ዘላለም እዩ። ጸግኡ ውሉድ ወለዶ። ስለዚ ነፍሰይ ፈትያ ተዕብዮ። ስለዚ ነፍሰይ ፈትያ ተዕብዮ። ስለዚ ነፍሰይ፣ ስለዚ ነፍሰይ ፈትያ ተዕብዮ። ስለዚ ነፍሰይ ፈትያ ተዕብዮ። ካብ ንእስነት ካብታት፣ ካብ ንእስነት ካብታት ኣብ መንክቡ ሓንጊሩ ኣብ ሰንከልከል ምውሎ ኣብራኸያ ደልዲሉ ሃኒቡኒ ብፍቕሩ፣ ሃኒቡኒ ብፍቕሩ። ይገርመኒ ኣሎ ፍቕሩ፣ ይገርመኒ ኣሎ ፍቕሩ። ምሕረቱ ዘላለም እዩ። ጸግኡ ዝወለዱ። ስለዚ ነፍሰይ፣ ስለዚ ነፍሰይ ፈትያ ትዕብዮ፣ ፈትያ ትዕብዮ። ስለዚ ነፍሰይ፣ ስለዚ ነፍሰይ ፈትያ ትዕብዮ። ስለዚ ነፍሰይ፣ ነፍሰይ ፈትያ ትዕብዮ፣ ፈትያ ትዕብዮ። ስለዚ ነፍሰይ ፈትያ ትዕብዮ። ሓቢርና ጸሎት ኣገልግሎትና ንጀምሮ። ቅዱስ ኣቦና፣ ብስም ጎይታና የሱስ ክርስቶስ፣ ብስም ወድኻ ናብ ዙፋን ጸጋኻ ንመጽእ። እዛ ምሸት እዚኣ ምሸት በረኸት ጌርካ ሕዝኣያ። ጸሎተይን ጸሎት ኣሕዋተይን ክትሰምዕ ርእስኻ እተድንነላ ምሸት ትኹን። ሽግረይን ሽግር ህዝበይን ሽግር ሃገረይን እተልዕለሉ ጸሎት ክንጽሊ እሞ እግዚኣብሔር ኣምላኸይ መሰረታዊ ስር ነቀላዊ ለውጢ ምእንቲ ኣብ ኤርትራ ክመጽእ፣ ሕሰም ኤርትራ ተቐንጢጡ ክኸይድ፣ ዘመን ራህዋ፣ ዘመን ዕረፍቲ፣ ዘመን ምስጋና ምእንቲ ክመጽኣላ እዛ ምድሪ ኣብ ቅድሜኻ ዝስማዕ ጸሎት ክንጽሊ ምእንቲ ትሰምዖ ጸሎት ኣብ ልብና እምበር ባርኸና ሎሚ ምሸት ጎይታይ። ብዛዕባ እቲ እንዛረቦ ኩሉ ከምቲ እቲ ጽሑፍ ንሰማዕቱ ዝሃንጽ ንበረኸት ዝኸውን ቃል ተዛረቡ ዝበለና፣ ሰማዕትና ኩሎም ክህነጹ ክባረኹ ምእንቲ ንጸሊ ኣለና። ካባና ዝኾነ ገለ ነገር ከም ዘየለ ንፈልጥ ኣሎና። ምንጪ ኩሉ ጽቡቕ ግና ንስኻ ኢኻ ቅዱስ ኣቦ። ጽቡቕካ ኣብ ኣባይቲ ኣሕዋተይ፣ ከምቲ ድምጽና ጽቡቕካ ኣብ ኣባይቲ ኣሕዋተይ ይእቶ። ሕቶ ብዙሓት መልስ፣ ኣጸናንዓዮም፣ ኣዕርፎም፣ ኩሉ እንትናዊ ፈውሲ ኣብ ህይወት ኣሕዋተይ ይኹን። ዝጓሃየ፣ ስምዒቱ ዝተጎድአ፣ ዝሓዘነ ይጸናናዕ፣ ዝደኸመ ይበርትዕ፣ ዝሓመመ ይፈወስ። ሓይሊ ስም ወድኻ የሱስ ክርስቶስ ኣብ ኩሉ ህይወት ሰብ ይእቶ። ኣኼባና ክንውድእ ከለና ምእንቲ ብዛዕባኻ ዝምስከር ጽቡቕ ክህልወና፣ ጽቡቕ ምግባር ኣመልካይ እሞ ጽቡቕ ግበረልና። እዚ ኩሉ ብስም ጎይታና የሱስ ክርስቶስ፣ ብስም እቲ እተፍቅሮ ወድኻ። ኣሜን። ብሩኻት ኣሕዋተይ፣ ሎሚ ምሸት ብዛዕባ ብዙሕ ነገር ክንዛረብ ባህ ይብለኒ። እንተ ደኣ ኣብ ሃገር ዓብዪ ለውጢ ክመጽእ ኮይኑ፣ እቲ ንእሽቶ ለውጢ ኣብ ህይወት ሰባት ዝመጽእ ኣናዒቕካ ወይ ኣናኣስካ ክረአ ኣይግብኦን እዩ። እታ ሓቂ ኣብ ህይወት ሰብ ትኣቱ እሞ፣ እቲ በቲ ሓቂ እተለወጠ ሰብ ነታ ዝኣመና ሓቂ ሒዝዋ ኣብ ኣደባባይ ክወጽእ ከሎ፣ ብዙሓት ይኣምንዋ፣ ብዙሓት ምስ ኣመንዋ ይቕበልዋ። ምስ ተቐበልዋ፣ ምስ ጠቐመቶም ከኣ ኣብ ህይወት ሰባት ዝመጽእ ለውጢ ኣብ ሃገር ለውጢ የምጽእ። ምናልባት እቲ ንጹር ዘረባና ወይ ከኣ ኣብኡ ኣጸቢቕና ኣትኲርና ንዛረብ ኣርእስቲ ኣብ ህይወት ሰባት ዝመጽእ ለውጢ፣ ብፍላይ ኣብ ህይወት ስነ ጥበብ ዘለዎም ሰባት ዝመጽእ ለውጢ ስለምንታይ፣ ከመይ ገይሩ ንሃገር ከም ዝልውጥ፣ ስለምንታይ ኣገዳሲ ምዃኑ ኢና ክንዛረብ። ስሙ ዘይዝክሮ ግና ሓደ ከምዚ ኢሉ ይበሃል። ካልእ ኩሉ ፖሊሲታትን ሕግታትን ናይ ሃገር ከም ድላይኩም ጌርኩም ህነጽዎ፣ ስርሕዎ። ግን ሓንቲ ነገር ዕድል እንተ ደኣ ሂብኩምኒ፣ ንዓ ኸኣ ክገብራ እንተኽኢለ ንሃገር ክመርሓ እየ ኢሉ። ንሳ ኸኣ እታ ሃገራዊት መዝሙር። ምኽንያቱ ብዝወቀበ ስነ ጥበብ ጌረ ነታ ሃገራዊት መዝሙር እንተ ደኣ ሰሪሐያ፣ ፍቕሪ ከም እትነግር፣ ዕቤት እግዚኣብሔር ከም እተዘንቱ፣ ፍርሃት እግዚኣብሔር ዘለዎ ወለዶ ክፈሪ ከም ዝኽእል ጌረ እንተ ደኣ ሃኒጸያ፣ ንሳ ንኹሉ እቲ ኣብታ ሃገር ዝግበር ወሳኒ እዩ። ስለዚ ስነ ጥበብ ወሳኒ እዩ። ስለዚ ሎሚ ምሸት ኣነን ሰመረ ሓወይን እንዳተሓታተትና ብዛዕባ ስነ ጥበብ ክንዛረብ ኢና። ቀዲሙ ግን ዝብሎ ነገር እንተሎ ዕድል ክህቦ። ሰላም ኩላትኩም ኣብ ዘሎ ዓለም ኮንኩም ትከታተሉና ዘለኹም ኣሕዋት። እዛ ሰዓት እዚኣ ዕቑባይ ኣቐዲሙ ጠቒስዎ ኣሎ፣ ግን ከምዚ ኢለ ብሓንሳብ ምስ ዓቢ ሓወይ ከገልግል ከለኹ ኣዝዩ ልበይ ሕጉስ እዩ። ስለዚ ክዛረብ ከለኹ እውን ስቁርብተይ ገለ ነገር ዝወሰኽኩ ኮይኑ ይስማዓኒ ኣሎ። እግዚኣብሔር ዝተመስገነ ይኹን። መእተዊ ክኾነና ብዛዕባ ንዛረቦ ዘለና ኣርእስቲ ካብ መክበብ 8ይ ምዕራፍ ሓንቲ ጥቕሲ ክትዛረብ እየ። ከምዚ ትብል፣ 8ይ ምዕራፍ ጥቕሲ 1፣ ከም ጥበበኛ መን እዩ? ምትርጓም ነገር ዝፈልጥ ከ መን እዩ? ጥበብ ሰብ ንገጽ ተብርሆ፣ ድንቁርና ገጽ ከኣ ትልውጦ። ኣነስ ስለ ባሕምር ኣምላኽ ኢልካ ትእዛዝ ንጉስ ድርቅና ንሰብ ከኣ ትልውጦ እያ። እወ። ኣብዚኣ እታ ቀንዲ ክሪኣ ደልየ ዘለኹ ጥበብ ሰብ ንገጹ ተብርሆ ትብል እያ ትከውን። ምክንያቱ ብዛዕባ ኣርት እንዲና ክንዛረብ ደሊና ዘለና፣ ብዛዕባ ጥበብ። ከምቲ ቅድሚ ሕጂ እውን ኢለዮ ዘለኹ፣ ምንጪ ጥበብ ኩሉ እግዚኣብሄር እዩ። ምክንያቱም ኩሉ መዝገብ ጥበብ፣ መዝገብ ፍልጠት ኣብ እግዚኣብሄር እዩ። ስለዚ ካብኡ እዩ ወፂኡ ማለት እዩ። ሓደ ካብቲ ንሕና ተማቐልቲ ባህሊ ዝኾነሉ ነገር እንተ ደኣ ሃልዩ ኣባና ጥበብ ምቕማጥ እዩ። እግዚኣብሄር ዝተመስገነ ይኹን። ስለዚ እቲ ኣባና ዘቐመጦ ጥበብ ንሕና ኸዓ ከም መኽሊት ወሲድና ማለት እዩ፣ ኣባዚሕና ንእግዚኣብሄር ንኣገልግሎትን ክንጥቀመሉ ከለና ካብዚ ዝዓቢ ነገር የልቦን ማለት እዩ። ስለዚ ብዛዕባ ጥበብ ክንዛረብ ከለና ብዛዕባ ህያብ እግዚኣብሄር፣ እግዚኣብሄር ንሰብ ዝሃቦ ጽቡቕ ነገር ማለት እዩ። ጥበብ ክንዛረብ ከለና ስርዓት ማለት እዩ። እግዚኣብሄር ዝተመስገነ ይኹን። እዛ ዓለምና እንተ ደኣ ቁልሕ ኢልና ጠሚትናያ ኩሉ ነገር መመስሪዑ ሓልዩ ይኸይድ። ዝገርም ነገር እዩ። ኣብ መንጎ እዘን ፕላኔታት ዘሎ ርሕቀታት ብኢንችስ እኳ እንተዝመዛበል ነይሩ፣ ከምዚ ኮይንዎ ዘሎ ኮይኑ እቲ ዑደት ኣይምቐጸለን ነይሩ። ግን እግዚኣብሄር ንኩሉ ብጥበብ ገይሩ ኣብ በቦትኡ ቀሚጥዎ፣ ከምቲ ዘለዎ ከዓ ክኸይድ ከዓኒ ብቃሉ ሓልይዎ ኣሎ። ምክንያቱም ከምኡ እዩ ዝብል፣ ዓለም ብቃሉ ጠጠው ኢላ ኣላ። እግዚኣብሄር ዝተመስገነ ይኹን። ስለዚ ሓደ ካብቲ ባህሪ ናይ እግዚኣብሄር ጥበብ እዩ። እቲ ንሰብ ዝሃቦ ብሉጽ ነገር ከዓ ጥበብ እዩ። እግዚኣብሄር ዝተመስገነ ይኹን። ስለዚ እቲ ኣባና ዝቐመጦ ጥበብ ሒዝናዮ ኮፍ ክንብል ኣይግባኣናን። ነቲ ጥበብ እቲ እግዚኣብሄር ዝህበና ጸጋ እንዳወስኽና እንዳዓበና ንዕኡ ኣብዚሕና ክንመልሰሉ ዝግባእ ነገር እዩ። እግዚኣብሄር ዝተመስገነ ይኹን። ስለዚ ኣብዚኣ ክጠቕሳ ዝደሊ ማለት እዩ፣ መዝሙር ከም ሓደ ጥበብ ማለት ከም ኣርት ኣነ ከም ኣገልግሎት ሒዘዮ ኣለኹ ማለት እዩ። ግን ከምቲ ዘለዎ እቲ ኣገልግሎት ስኒ ኣብ ሓንቲ ስተፕ ጥራሕ ሒዘዮ ጠጠው ክብል ዘይኮነ ስኒ ካብቲ ዘለዎ ናብ ዝለዓለ ከብፅሖ፣ እዚ ንሰብ ከም ዝሕዝ ክገብሮ ማለት እዩ። ብፍላይ ከዓ ነቲ ክንበፅሖ ዝደለና ህዝቢ ክሳዕ ተገዲዱ ክሰምዓና ዝኽእል ክንገብሮ በቲ እግዚኣብሄር ዝሃበና ጥበብ ለይትን መዓልቲ ብጸሎት ይኹን በቲ እግዚኣብሄር ዝሃበና ፍልጠት ክንሰርሓሉን ክንጽዕተሉን ዝግብኣና ነገር ምዃኑ ይኣምን ማለት እዩ። ኣሜን። እዛ ዘንበባ ጥቕሲ ደጊመ እንተ ደኣ ኣንቢበያ እታ ቀዳመይትስ ከም ጥበበኛ መን እዩ እያ ትብል። እንተ ደኣ ሓደ ሰብ ጥበብ ሃልይዎሲ ከምኡ ዝመሰለ ፍልልይ ክገብር ሓይሊ ዘለዎ ካልእ የለን ማለት እዩ። ለውጢ ከምጽእ ዝኽእል ሰብሲ ጥበብ እንተለዎ እዩ። ስለዚ ሃዋርያ ጳውሎስ ንሰብ ቆሎሴ ክጽልየሎም ከሎስ ሓደ ካብቲ ክጽልየሎም ዝደለየስ ብኩሉ መንፈሳዊ ጥበብን ኣእምሮን ክመልኣኩም እዩ ዝብሎ። ስለዚ ጥበብ ኣዝዩ ኣድላይ እዩ። እቲ ፍልልይ ንጥበብና መን ይዝውረሎ እዩ። እንተ ደኣ ብቅዱስ ኣምላኽ እተዘወረ ጥበብ ሃልይዎ ሰብ ሃናጺ ይኸውን። እንተ ደኣ ንጥበብ ሰብ እቲ እኩይ መንፈሳዊ ዓለም ገዚእዎ ድማ ዓናዊ ኮይኑ ይግለጽ። ስለዚ እዮም ኣብዛ ንነብረላ ዘለና ዓለም ደረፍትን ዘመርትን ዘለዉ። እቲኣቶም ነቲ ብፍጥረት እተዋሃቦም ጸጋ ንእግዚኣብሔር ኣምላኽ ክጥቀመሉ ኢሎም ስለ ዝሃብዎ ዘመርቲ ኮይኖም፣ እዚኣቶም ከኣ ነቲ ዘይተፈጥረሉ ዕላማ ከውዕልዎ ደረፍቲ ተቐይሮም። እንተዘይኮነ እቲ ስነ ጥበብ ከም ዘለዎ እግዚኣብሔር ኣብ ሰብ ዘቐመጠ እዩ። ንዓይ ብምርዳይ ሰመረ ሓወይ ስነ ጥበብ ንዓይ ሰፊሕ እዩ። ምንባር ንባዕሉ ጥበብ እዩ። ምንባር ንባዕሉ ጥበብ እዩ። እቲ ዝለዓለ ትርጉም ናይ ጥበብ ጠባይ ምዃን፣ ጠባይ። እግዚኣብሔር ኣምላኽ ሲ ንሓደ ሰብ ጥዑም ጠባዩ ገይሩ ቀሪጹ ሲ ጥበቡ እዩ ዝገልጽ ዘሎ። ሓደ ኣነባብራ ዘይክእል ሰብ፣ ተባኣሳይ፣ ሰራሕ ነገር፣ ኣብ ዝኸዶ ህውከት ዝዘርእ፣ እንታይ ጎዲልዎ? ጥበብ የብሉ። ጥበብ ናይ ምንባር ኣይከኣለን። ጥበብ ናይ ምግልጋል ኣይከኣለን። ብሩኻት ኣሕዋተይ፣ ገለ ዘመርቲ ይትረፍ ፈተውቶም ጸላእቶም ይሰምዕዎ እዩ መዝሙሮም። ናይ ገለ ግና ፈተውቶም ከማን እንታይ ከምቲ ሓደ ዝበሎ መላእኽቲ፣ እኩባት መላእኽቲ ዝብትን ዓይነት መዝሙር ይበሃል። እንታይ እዩ ትፍልል ተልካ? ናይ ገሊኦም ዋላ እቶም ጸላእቶም ክሰምዕዎ ዝሰሓቡ፣ ናይ ገሊኦም ግና ስብከቶም ኮነ መዝሙሮም ማለት እዩ። ሰባት ክሰምዕዎ ዘይደልዩ እንታይ እዩ ትፍልል? ጥበብ እተሓወሶ ስለ ዝኾነ። ከምቲ ዓንተቦ ሰመረ ሓወይ ዝበሎ፣ እቲ ዝዓበየ ጥበበኛ እግዚኣብሔር ኣምላኽ እዩ። ስነ ጥበብ ስለ ዘለዎ እዩ። ነዚ ግብረ ኣዳው ርኢናስ ነድንቆ። ፍጥረት ርኢና ነቲ ኢድ ሰብ ዘይተሓወሶ ናቹራል ባህሪ ወይ ከዓ ፍጥረት ርኢናስ እግዚኣብሔር ዓብዪ ንብል። ስለዚ እቲ ዝዓበየ ስነ ጥበባዊ እግዚኣብሔር ኣምላኽ እዩ። እቲ ምስ እግዚኣብሔር ኣምላኽ ምትንኻፍ ዘለዎ እግዚኣብሔር ኣምላኽ ዝዝውሮ ሰብ ከዓ እንተዘመረ፣ እንተሰበኸ፣ እንተነበረ ጥበብ እግዚኣብሔር እዩ ዝገልጽ። ኣብ መንጎ እቲ ክስማዕ ዝደሊ ሰባኽን ክስማዕ ዘይደሊ፣ ክስማዕ ዘይከኣል ሰባኽን ዘሎ ፍልልይ ነቲ ስብከቶም ሲ ካብ ሓደ መፅሓፍ እዮም ዝውከስዎ። ግን እቲ ሓደ ጥበብ ወሲኹ እዚ ንሰብ ከም ዝስሕብ ገይሩ የቕርቦ፣ እቲ ሓደ ከዓ ጥበብ ኣጉዲሉ ነቲ ሓቂ መፍረሲ ፍቕሪ ይገብሮ ወይ ከዓ ዘይጠቅም ሓቂ ይገብሮ። ዝከረኒ ምስ ኪዳነ ኣብ ባሕቲ መስከረም እታ ኣብ ሳልስቲ ድያ ኣርባዕተ መዓልቲ ድሕሪ ናፅነት እዩ። ሓደ ኣብ ዘመን ደርጊ፣ ካድረ ኮይኑ ናይ ደርጊ ንሰብ ከጉባዕብዕ ዝረኣኽዎ ሲ ኣብ ናፅነት ምስ ኮነስ ኣብ ፒክኣፕ ተሰቒሉ እቶም ኣብ ኣስመራ ዝነበሩ እንታይ እዮም ዝበሃሉ ኣብ ቤት ጥበቃ ንሶም ዝሓዝዎ ብረት ክእክብ ሲ ኣውራ ናይ ተጋደልቲ ኮይኑ ፀኒሑ። እሞ ኣንታ ኪዳነ እዚ ደኣ እቲ ናይ ደርጊ ሰብ እንዲ ተበልኮስ እወ እሱ ኢልኒ። ከመይ ደኣ እሞ ከምዚ ይኸውን ኢለ ተገሪመ ንሓደ ዓርከይሲ ኣንታ እቲ ከምዚ ዝመሰለ ኣብ ግዜ ደርጊ ሰብ ዘፈራረ ዝነበረ ሕጂ ኣውራ ኣካቢ ብረት ኮይኑ ርእዮ ኢለ። ስማዕ ኢሉኒ። It's a matter of channeling ኢሉ። ትማሊ ንደርጊ ክሰርሓሎም ቻነል ገይሮሞ ኣብቲ ራይት ቲዩን እትዮሞ ሕጂ ኸ ናይዚ ሓድሽ መንግስቲ መገባበሮ ይኸውን። ስለዚ ሪቻነልድ ኮይኑ ትማሊ ናይ ደርጊ ሎሚ ኸ ክቡራት ኣሕዋተይ እዞም ኣብ ኤርትራ ዘለዉ ደረፍቲ እግዚኣብሔር ኣምላኽ እንተዝልውጦም ልቦም እንተዝትንክፎ ንሳቶም እኮ እዮም ንሰራዊት ካብ ፍቓዱ ወፃኢ ኣኽቲቶም ኣብ ኩናት ነቲ ክቕበልዎ ዘይክእሉ እታ ሰብ ክቕበላ ኣፀቢቋ ምራር ናይ ሞት ፅዋእሲ ፈትዮም ክኣትዋ ገይሮሞ ብስነ ጥበብ ደሪኾም ብደርፊ ደሪኾም ኣብ ኩናት እትዮሞ። ስለዚ ስነ ጥበብ ሓይሊ እዩ፣ ሓይሊ ንምንባር። ስለዚ ካብ መዝሙር ምዃኑ ካብ ግጥሚ ምዃኑ ንላዕሊ ስለዚ ኢና ቋንቋ የድልየና እዩ። ትግርኛ የድልየና፣ ኣዘራርባ ክንክእለሉ የድልየና። ከምቲ ኣብ ዝሓለፈ መልእኽተይ ዝነገርኩኹም ብመሳርያ ሓቂ ጌርካ ንህንፃ ናይ ፍቕሪ ኣይተፍርስን ኢኻ። እንተ ደኣ ሓቂ ንፍቕሪ ተፍርስ ኣልያ ኮይና እንታይ ጎዲልዋ ኣሎ? ጥበብ። ጥበብ ሲኢና ኣላ። ስለዚ ብሩኻት ኣሕዋተይ ጥበብ ኣፀቢቑ ኣድላይ። ብዛዕባ መዝሙር ክገልፅ ከለኹ እቲ ስነ ጥበባዊ ጎኑ ከምዚ እየ ድብል ሰመር ሓወይ። መዝሙር ሓሳብ እዩ። ንስሓ ክኸውን ይኽእል፣ ምስክርነት ክኸውን ይኽእል፣ ምስጋና ክኸውን ይኽእል። ስለዚ ሓሳብ እዩ። ነቲ ሓሳብ ግን ብሓደ ቋንቋ ኢኻ ትገልፆ። ስለዚ መዝሙር ካብ ሓሳብ ምዃኑ ተወሳኻ ቋንቋ እዩ። ነቲ ቋንቋ ግን ግጥሚ ትገብሮ። ካብ ስዲ ንባብ ምዃኑ ንላዕሊ ካብ ከምዚ ንዛረበሉ ዘለና ብግጥሚ ኮይኑ ክዝረብ ከሎ ከዓ ዝያዳ ሰሓቢ ይኸውን። ስነ ጥበብ ተወሲኽዎ። ካልእ ዝበለፀ ስነ ጥበብ ዜማ ምስ ወሰኽናሉ ከዓ ዘጌፀ ክስማዕ ዘብህግ መልእኽቲ ይኸውን። ንእግረ መንገዲ ኣብ መንጎ ዘማርን ሰባኽን ፍልል የለን እኮ። ኩሎም እኮ መልእኽቲ ኣምላኽ እዮም ዘመሓላልፉ። እቲ ዘማራይ ግጥሚ ስለ ዝገብሮ፣ እቲ ዘማራይ ዜማ ስለ ዝውስኸሉ፣ ንስምዒት ሰብ ኣፀቢቑ ዝትንክፍ ጥበብ ስለ ዝወስኸሉ ማለት እዩ። ዝስማዕ ይኸውን። ነዛ እዚኣ ሙዚቃ ኣነ ክሃርማ ከለኹ ድምፂ ተውፅእ ኣላ። ግን ብክእለት ሰመረ ሓወይ ክትውቃዕ ከላ ድማ ጥዑም ዜማ ተምፅእ። ስለዚ ብሩኻት ኣሕዋተይ፣ ጥበብ፣ ስነ ጥበብ ኣጸቢቑ ኣገዳሲ እዩ። ጽንሕ ኢለ ተመሊሰ ክዛረበኩም እየ ብዛዕባ ሃገር ክዛረብ እየ። ሃገር እንተ ደኣ ስነ ጥበብ ኣውፂእካላ ኣበይ ትወድቕ? ስነ ጥበብ ንኣዕናዊ ዕላማኻ ተተጠቒምካሉ ሃገር ኣበይ ትወድቕ? ሃገር ምስ ከማኻትኩም ዝመሰሉ ጠባይ ዘለዎም ጽቡቓት፣ ውቁባት፣ ትሑታት፣ ፈቃራት፣ ንጹሃት እንተ ደኣ ጎዲሎማ ጥበብ ውሒድዋ ኣሎ። ቀመም የብላን። ስለዚ ኣበይ ትውድእ? ግን ኣብ መንጎ ሰመረ ሓወይ ገለ መዝሙር ተሎ ክንዝምር ምእንቲ ጽቡቕ። ናትካ መዝሙር ክንዝምራ እግዚኣብሔር ጸሎት ስምዒት። ሲላ፣ ሲላ። ጽቡቕ ትናገር። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። ብርእሰ ምኽንያት ክሓልፍ፣ ደኺመ ድሕሪት ክተርፍ፣ ንብዓትካ ብዒንተይ ደሪዝዎ፣ ንድኹም ሓይለይ ሓዲስዎ። ብርእሰ ምኽንያት ክሓልፍ፣ ደኺመ ድሕሪት ክተርፍ፣ ንብዓትካ ብዒንተይ ደሪዝዎ፣ ንድኹም ሓይለይ ሓዲስዎ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። ሓዊ ኣውሪዱ ዝምልስ፣ ሕማም ናይ ልቢ ዝፈውስ፣ ኣብዚሑ ጸጋኡ ዘፍስስ፣ ኣይተለወጠን ጎይታ የሱስ። ሓዊ ኣውሪዱ ዝምልስ፣ ሕማም ናይ ልቢ ዝፈውስ፣ ኣብዚሑ ጸጋኡ ዘፍስስ፣ ኣይተለወጠን ኣምላኽ ኤልያስ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። ለይትን ቀትርን ከየዕረፈ ንዝጓሲ፣ ከይሰልከየ ንሕቶና ዝህብ መልሲ፣ ኣብ ክንድቲ ተገብረልና ኩሉ ሰናይ፣ እንታይ ንቦ ዘይተመስገን ኣምላኽ ሰማይ። ለይትን ቀትርን ከየዕረፈ ንዝጓሲ፣ ከይሰልከየ ንሕቶና ዝህብ መልሲ፣ ኣብ ክንዲ እቲ ትገብረልና ኩሉ ሰናይ እንታይ ንብል ዘይተመስገን ኣሕዋተይ ቁርብተይ ብዛዕባ ጥበብ ክብል ኣብ መንጎ ዳዊትን ሰሎሙንን እንታይ እዩ ፍልልይ? ነገስታት ደይኮኑን? ኣብ መንጎ ሰሎሙንን ሮብዓም ወዱን እንታይ ፍልልዮም? ነገስታት ደይኮኑን ኩሎም? ዳዊት እታ ብፍርሃት እግዚኣብሔር እትጅምር ብፍርሃት እግዚኣብሔር እትግለጽ ጥበብ ነይራቶ። ሰለሙን በዛ ጥበብ እዚኣ ጀሚሩ ኣብ መወዳእታ ግን ሸተት ኢሉ ፍርሃት እግዚኣብሔር ገዲፉ ብብዝሒ ኣንስቲ ልቡ ተዓሽዩ ጥበብ ኣጥፊኡ። ኣብቲ ዘመን እቲ ልዕሊ ሓያል ዝኾነት መንግስቲ ኣብ እስራኤል ክሃንጽ ንህዝቡ መግዛእቲ ኣኽቢድሉ ግብሪ ጽዒንዎ ጥበብ እናጎደለቱ ኸይዳ። ወዱኻ ክንዲ ምስቶም ምስ ኣቦኡ ዝነበሩ ነገስታት መሳፍንቲ ተማኺሩ ውሳነ ዝገብር ምስቶም መንእሰያት ከምኡ ዘይበሰሉ ተማኺሩ ኣቦኻ መግዛእቲ ኣብርቲዐልና እሞ ነኪኤልና ተበሎ እዛ ጻብዐይ ክንዲ ሕቆ ኣቦ እያ፣ ስለዚ ሕቆይ ክጭፍልቐኩም እዩ ዝብል ምኽሪ ሒዙሎም መጺኡ። እቲ ፍልልይ እንታይ ነይሩ? ናይ ጥበብ ጉድለት እዩ። ብሩኻት ኣሕዋተይ፣ ኣብ ሃገራት ዘሎ ሰላምን ልምዓትን ኣብ ሃገራት ዘሎ ህውከትን ጥሜትን እቲ ፍልልዩ ጥበብ እግዚኣብሔር ዘለዎም ሰባት ኣብ ስልጣን እንተመጺኦም ሃገር ትዓርፍ፣ ሰላም ይኾነላ። ስለዚ ብዛዕባ ስነ ጥበብ ክንሓስብ ከለና ኣብ ኩሉ ዝኣቱ ባህርያት ኢና ንዛረብ ዘለና። እቶም ፍርሃት እግዚኣብሔር ዘለዎም መራሕቲ ብጥበብ እግዚኣብሔር ተመሪሖም ንሃገሮምን ህዝቦምን ዝኸውን ልምዓት የምጽኡ፣ ሰላም የምጽኡ። እቶም ክብረት ርእሶም ዝደልዩ፣ ስልጣን ዝደልዩ፣ ዋላ ንህዝቢ ዘይሓልዩሉ ኸዓ ኣብ መወዳእታ ንርእሶም ዝቐትሎም ጌጋ ምምሕዳር የምጽኡ። ስለዚ እንታይ ጎዲሉ ዓድና? ጥበብ፣ ጥበብ ምኽሪ ተሳኢኑ። ስለዚ ዘሕዝን እዩ። ንብተን ዓበይቲ ጥራይ ዘይኮኑስ ህፃናት ይስደዱ። ገለ ግዜ ዝሰጎገና ዘይብልና ንሃድም። ትፈልጡ ዲኹም? 34 ትንቢት ሕዝቅኤል ኬድኩም ኣንብብዎ ኢኹም። እግዚኣብሔር ኣብ እስራኤል ጓሶት ስኢነ ክብል ከሎ ከምዚ ኸማይ ወንጌል ዝሰብኩ ሰባት ስኢነ ማለት ኣይኮነን፣ ነገስታት ስኢነ ማለት እዩ። ጥበብ ዘለዎም፣ ፍርሃት እግዚኣብሔር ዘለዎም ሰባት፣ እቶም ኣብቲ ግዜ እቲ ዝነበሩ ጓሶት ዝብሎም ነገስታት ነተን ኣባጊዕ ይበልዕወን ነይሮም፣ ነተን ኣባጊዕ ኣይሓልይሉወን ነይሮም። ኣብ መወዳእታ ኸ በሊዖም ምስ ወድእወን ንሶም ከዓ መይቶም። ስለዚ ጥበብ ኣብ ኩሉ ዘድሊ ባህርያት እዩ። ህይወትና ብጥበብ እንተ ደኣ ተሰሪሓ፣ ትፈልጡ ዲኹም? ዝኾነ ሰብ ክሪኣ እተብህግ ጽብቕቲ ኣመልና፣ ጠባይና፣ መዓስ እዩ ዝዛረብ፣ መዓስ እዩ ምሳና ዝኸውን፣ መዓስ እዩ ዘገልግለና እንበሃል ንኸውን። እንተ ደኣ ጥበብ ውሒድና ኸዓ ጨና ናይ ባህሪና ነድሕዎም ካባና ሰባት ይኸዱ። ሓዳርና እንተ ደኣ ፍርሃት እግዚኣብሔር ኣልይዎ፣ ጥበብ ኣልይዎ ኮይኑ፣ ኣተሓዛ መዋስብትና ንኽእል ኮይና፣ ኣተሓዛ ደቅና ንፈልጥ እንተኮይና፣ ቤትና ሙሉእ ይኸውን። ገሊኦም ብገዛእ ኣእዳዎም ሓዳሮም ዘፍርሱ እንታይ ኮይኖም እዮም? ጥበብ ጎዲልዎም። ኣብያተ ክርስቲያናትና ክንዲ መኣዲ ፍቕሪ ዝኾና፣ ከም ተፈንጃሪ መዓልቲ ንመዓልቲ ዝብተና ዘለዋ እንታይ ጎዲሉ? ኣብ መሪሕነት ይኹን ኣብ ምእካብ ጥበብ ስለ ዝወሓደ። ስለዚ ብዛዕባ ጥበብ፣ ስነ ጥበብ ክንሓስብ ከለና ብዛዕባ ኣብ መድረኽ መጺኡ ግጥሙ ዜምኡ ጥራይ ኣይኮናን ክንሓስብ ዝግብኣና። ብዛዕባ ንሃገር ክልውጥ ዝኽእል ሓይሊ ወንጌል ትፈልጡ ዲኹም? ሓደ ካልእ ሽሙ ጥበብ ኣምላኽ እዩ። ስለዚ ብዛዕባ ጥበብ ክንሓስብ ከለና ንእሽቶ ክንሓስብ ኣይግባኣናን እዩ። ሃገር ትልወጥ ጥበብ እንተ ደኣ ትልውጥ። ብሩኻት ኣሕዋተይ፣ ሎሚ ብዙሓት ናይ ምንባር ተስፋ ኣብዛ ዓለም እዚኣ ስኢኖሞ። ፍሉጣት ንምዃን ደሪፎም፣ ፍሉጣት ንምዃን ብዙሕ ነገር ገይሮም፣ ተማሂሮም፣ ኩሉ እቲ ነቲ ክደልይዎ ክብረት ድዩ፣ ስልጣን ድዩ፣ ፍልጠት ድዩ ረኺቦሞ ምዕጋብ ምስ ሰኣኑሉ፣ ሎሚ ናብ ዘዕግቦም የሱስ ክርስቶስ ይመጽእ ኣሎ። እንከሎ ስነ ጥበብ ዘለዎም ሰባት፣ ነዞም ከምዚኦም ዝመሰሉ ጥበብ ዘለዎም ሰባት ኣተሓሕዛ ኣለና ድዩ? ተዳሊና ዲና? ወይስ በቲ ዝጸበበ ኣእምሮና፣ በቲ ጥበብ ዝወሓዶ ጸቢብ ኣተሓሳስባና ንዖም ከዓ ሸንዲሕና ከነርሕቆም ኢና? ኣንተቦ ሰመረ ሓወይ ጠቒስዋ ነይሩ። ጥበብ እንተልዩካ ጸላእትኻ ተሳሒቦም መልእኽትኻ ይሰርቅዎ። ስለዚ ጥበብ ኣጸቢቑ ዘድሊ። ስለዚ ንሃገር የድልያ እዩ ጥበብ። ብሩኻት ኣሕዋተይ፣ ሕጂ እውን ክንዝምር ኢና። ወይ ሰመረ ሓወይ ዝብሎ እንተልዩ ዕድል ክቦ እየ። ሕቶ እንተልይኩም ኣብዚ ጸሓፉልና ኢኹም። ብዛዕባ እዚ ንዛረቦ ዘለና ብዛዕባ ጥበብ። ኣብ መወዳእታ ድማ ሓደ ሰብ ኣቐዲሙ እንተ ደኣ እዛ መዝሙር እዚኣ ምረጹለይ፣ ዘምሩለይ ኢልኩምና ኸዓ ንዑ ኸዓ ክንዝምረሉ ኢና። እታ ቀዳመይቲ ዝረኣናያ መዝሙር ክንዝምር ኢና። ኣብ መወዳእታ ኢና ንዝምራ ንሳ። ሰመረ ሓወይ እንታይ ትብሎ ወይ ዘምር? እዛ ትውስኸሉ ተለይ። ቁሩብ እዚኣ ኣብዛ መጨረሻ ዘምፀኻዮ ሓሳብ ንእሽተይ ክውስኽ ክደሊ እየ። ምክንያቱ ኩሉ ግዜ ኣብ ሓሳበይ ዝመፀኒ ምስ ገለ ሰባት እውን ዝዛረበሉ ኣርእስቲ እዩ። እታ ኣርት ትበሃል ነገር ኣብ ቤተክርስትያን ብዙሕ ግዜ ኣብ መዝሙር ጥራሕ ደሪታ ትተርፍ ነገር ኮይና ይርኢ እሞኒ፣ ኣብኡ ጥራሕ ድዩ ክኸውን ዘለዎ? ንቃል ኣምላኽ ሲ ከምቲ ዓንቶ ዕቑባይ ዝበሎ ማለት እዩ፣ መልእኽቲ እንድዩ። እቲ መልእኽቲ ሲ ብብዙሕ መንገዲ ከነመሓላልፎ ንኽእል ኢና። ስለምንታይ ሙቪ ክንገብር ሲ ዘይንኽእል? ኣብቲ ዝቕመጠሉ ኣሜሪካ ብዙሓት ተዓዘብኩመን ሙቪታት ኣለዋ። ሓደ ካብተን ዓበይቲ ሂትስ ዝኾና ብክርስትያናት ዝተደርሳን ዝተሰርሓን ፊልምታት ኣለዋ። ብዙሕ ጽልዋ ኣብቲ ሕብረተሰብ ዝሕድራ ማለት እዩ። ንሕና ከዓኒ ኣብዚ ግዜ እዚ ብፍላይ ብዙሓት ኣለውና እቲ ዓቕምቲ ዘለዎም፣ ግን ከም ሓደ ናይ ኣገልግሎት ክፋል ኣብቲ ቤተክርስትያን ስለ ዘይተኣታተወ፣ እቲ ዶብና ስለ ዘየግፋሕናዮ ስጋዕ ሕጂ ኩሉ ሰብ ኣብቲ መዝሙር ጥራሕ ጸቒጥና ንሰርሕ ስለ ዘለና፣ ቁሩብተይ እቲ ዶብና ድሩት ኮይኑ ኣሎ ማለት እዩ። ኣብዚ ነገር እዚ ከዓኒ ከም ራእይ ማለት እዩ። ኣነ እቲ ኣርቲ ክንብል ከለና ክሳዕ ኣብዚታት ክንበጽሕ፣ ክሳዕ ተዋሳእቲ ከነፍሪ እውን ነቲ ቃል ኣምላኽ ብተዋስኦ መልክዕ ድዩ ብድርሰት መልክዕ ድዮም ኣምፂኦም ኣብ ሕብረተሰብና ከብፅሕዎ ዝኽእሉ ዓቕሚ ዘለዎም እግዚኣብሄር ክህበና ክንፅልን ነቶም ከምኡ ዘለዎም ሰባት ከዓ ክነተባብዖም፣ ክንሕዞም፣ ክንድርኾምን ይግባኣና ይብል እዩ። ማዕረ እቲ ኣብ መዝሙር ንፀቕጦ ዘለና ሓሳብ ኣላትና ማለት እዩ። ሓቂ እዩ። መልእኽቲ ኣምላኽ ሲ ብኩሉ ጥበብ ተሰንዩ ክመሓላለፍ ኣለዎ። እቲ ቀዳማይ መመሓላለፊ ጥበብ ኣምላኽ ንሕና ኢና። ዝፀበቐት ህይወትና፣ ዝጠዓየት ህይወትና፣ ዝተፈወሰት ህይወትና፣ ዝተፀናንዐት መንነትና ሒዝና ክንነብር ከለና ጥበብ ኣምላኽ ይግለጽ። ካብኡ ሓሊፉ ግን ኩሉ እንትናና፣ ኩሉ ፍልጠትና፣ ኩሉ ሓይልና ንኽብሪ እግዚኣብሔር ክግዛእ ኣለዎ። ስለዚ ብኩሉ እንተ ደኣ ብሩኻት ኣሕዋተይ፣ እቲ ናይ ስነ ጥበብ ዓለም መንፈሳውያን ሰባት ሒዞሞ ብፍርሃት እግዚኣብሔር ዝተደረኸ ፊልምታት ዘይተሰሪሑ፣ ኣእምሮ ሰብ ዝብክል ሕማቕ ፊልምታት ተሰሪሑ ከዓ መንእሰያትና ክንስእኖም እዩ። ስለዚ ብኩሉ ጥበብ ነገር ኣሎ ሓቂ። እንተ ደኣ መዝሙር መሪፅኩም ኢለ ነይረ፣ ስጋ ሕጂ ኣይረኣኹን ዘለኹ ዝመረፀ፣ ኣብ መወዳእታ ክንዝምር። ካብ መዓረይ ጥዑም ይበቅል ኣፈይ፣ ስምካ ምስ ጸዋዕኩ ይሕደስ እዩ ሓይለይ። ካብ መዓር ይምቅር ኣብ ኣፈይ። ስምካ ምስ ጸዋዕኩ ይሕደስ እዩ ሓይለይ። ሰትየ ዝረውየሉ ምንጪ ዓይኒ ማይ። ስለዚ መመሊሰ ዝብለካ የሱሰይ፣ ጽኑዕ ግንቢ ኢኻ መልህቕ ናይ ህይወተይ። ስለዚ ደጋጊመ ዝብለካ የሱሰይ። ኦ፣ ኩሉ ግዜ እባርኾ ንስምካ። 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 ሓይለይ እዩ ስምካ፣ ንዓይ ህይወተይ። ክብረይ እዩ ስምካ፣ ስልማተይ። ሓይለይ እዩ ስምካ፣ ንዓይ ህይወተይ። ክብረይ እዩ ስምካ፣ ስልማተይ። ኣሕዋተይ፣ ሎሚ ካልእ ክምስክረልኩም ኣቐዲመ፣ ሰመር ሓወይ፣ ነጊሩኩም ነይሩ። ካብ ኣሜሪካ መጺኡ ሕጂ ኣብዚ በልጅም ምሳይ ዘሎ፣ እዘን ዝመጻ ዘለዋ ክልተ ሰለስተ ሰሙን ሓጎስ ኣሎ ኣብዚ ገዛ። ድሕሪ ክንደይ ዓመት ተራኺብና፣ ክሪኦም ከለኹ ደቁ ይሕጎስ። ቁሩብተይ ሓደ ወዲ ገዲፉ መጺኡ ኣሎ ምስ በዓልቲ ቤቱ። ስለዚ ሃፍ፣ እንታይ፣ ፍርቁ እዩ መጺኡ ማለት እዩ። ፍርቁ ጎኑ እዩ መጺኡ። እሳ ቁሩብተይ ሕማቕ ትስምዓኒ። እንተዘይኮነ እግዚኣብሔር ኣምላኽ ኣብዚ ምድሪ እዚ ምእንቲ ክሕጎስ ኢሉ ካብ ዝሃበኒ በብግዜኡ ገጽ ኣሕዋተይ ክርኢ። ከምቲ ንመብዛሕትኹም ኣብቲ ዘረሎ ዓለም ክረኽበኩም ከለኹ ብምርካብኩም ዝሕጎስ ሓወይ ከኣ፣ እቲ ክልተ ግዜ ሓወይ መሊሰ ኣብ ቤተይ ክሪኦ ከለኹ ሕጎስ ኣለኹ። ሓቢረ ከኣ ምስኡ ከገልግል ዕድል ስለ ዝረኸብኩ ንኣምላኽ እባርኾ ኣለኹ። ዝክራ ዶ ቀደም? እንዳድካ ደድሕሪኻ ክዝምራ ከለኹ። ሰናይ ዝደሊ ጽቡቐይ ዝፈቱ ዘድሓነኒ ንዓይ ብምሕላፍ ህይወቱ። ካብ ርኽሰት ዝዓለም ዘድሓና ንነፍሰይ ከመስግኖ ኣነ ንጎይታ። መን እዩ ዝቃወመኒ? ኣምላኽ እዩ ሓይለይ። ዝግደስ ዝቋመት ኣብ መታሙተይ። ካብ ከንቱነት ዝዓለም ዘድሓና ንነፍሰይ ከመስግኖ ኣነ ንጎይታይ። ካብ ከንቱነት ዓለም ዘድሓና ንነፍሰይ ከመስግኖ ኣነ ንጎይታይ። እንታይ ትብል? ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ። ዓለም ትፍለጥ ናትካ ምዃነይ። ኣብርሃኒ ይድመቕ ብርሃን፣ ኢድካ ትሕለፎ ህይወተይ፣ ከም ብሓድሽ ስራሕ ውሽጠይ። ዓለም ትፍለጥ ናትካ ምዃነይ፣ ኣብርሃኒ ይድመቕ ብርሃነይ። ሕሱር ዝኾነ ዛንታይ ተቐይሩ፣ ዓለም ክትብል ቀደም ናተይ ነይሩ። ሕጂ ግን ካብ መፈንጠራ ኣምሊጡ፣ ናይ የሱስ ኮይኑ ፍጹም ተለዊጡ። ኢድካ ትሕለፎ ህይወተይ፣ ከም ብሓድሽ ስራሕ ውሽጠይ። ዓለም ትፍለጥ ናትካ ምዃነይ፣ ኣብርሃኒ ይድመቕ ብርሃነይ። ናተይ ዝኾነ ንድሕሪት ደርቤ፣ ዘላለማዊ ክብሪ ሰማይ ሓሪ። ከገልግለካ የሱስ ፍታወይ፣ ሕያወይቲ ኢድካ ትሕለፎ ህይወተይ። ኢድካ ትሕለፎ ህይወተይ፣ ከም ሓድሽ ስራሕ ውሽጠይ። ዓለም ትፍለጥ ናትካ ምዃነይ፣ ኣብርሃኒ ይድመቕ ብርሃነይ። ኢድካ ትሕለፋ ሃገረይ፣ ከም ብሓድሽ ትስራሕ ዓደይ። ዓለም ትፍለጥ ናትካ ምዃና፣ ኣብርሃያ ይድመቕ ብርሃና። ኢድካ ይሕለፋ ኤርትራ፣ ከም ብሓድሽ ትሃነጽ፣ ትሃነጽ ብኢድካ። ዓለም ትፍለጥ ናትካ ምዃና፣ ኣብርሃዮ ይድመቕ ብርሃና። ብሩኻት ኣሕዋተይ፣ እስኪ ኣብኡ ከለና ብዛዕባ ኤርትራ ንጸሊ። እግዚኣብሔር ኣምላኽ ሓንቲ ጥበብ ኣብ ሰብ ወሲኹ ዝበለጸት ሃገር ክገብራ ይከኣሎ እዩ። ትፈልጡ ዲኹም፣ ኣብ ግብጺ ጥፍኣት ምኾነ ነይሩ። እቲ ናይ ሽዑ ወለዶ ናይ እስራኤል እውን ምጸነተ ነይሩ፣ ዮሴፍ ዝበሃል ብጥበብ ኣምላኽ እተቓነየ ሓደ ሰብ ተዘይህሉ ነይሩ። ስለዚ ኣብ ግብጺ ኣብቲ ፖለቲካዊ ህይወት ወይ ኣብቲ ሓይሊ ናይ ግብጺ ዮሴፍ ዝበሃል ጥበቡ ዘለዎ ሰብ እዩ ወሲኹ። ሓደ ሰብ ወሲኹ ኣብቲ ሃገር ለውጢ ከምጽእ ይኽእል እግዚኣብሔር ኣምላኽ። ሕጂ መዛረቢት ኮይና እያ ዘላ ንኽፉእ፣ ጽባሕ ግን መባለቲት በቲ ቋንቋ ናይ መጽሓፍ ቅዱስ መመስገኒት ክገብራ ምእንቲ እግዚኣብሔር ኣምላኽ እስኪ ሓቢርና ንጸሊ። ኣብቲ ዘለናዮ ኮይንና ንጸሊ ኣሕዋተይ፣ ንጸሊ ንእግዚኣብሔር ድምፅና ንስምዓዮ፣ ኣብ ሰማይ ድምፅና ይሰማዕ። ሰመር ሓወይ ጸሊ እሞ ድሕሪኡ ከዓ ኣነ ምሳኻ ጸሊ። ኢድካ ይሕለፋ ከም ብሓድሽ ይትሃነጽ ብኢድካ። ዓለም ትፍለጥ ናትካ ምዃና። ኣብርሃዮ ይድመቕ ብርሃና። እግዚኣብሔር ኣምላኽና ነመስግነካ ኣሎና እዛ ሰዓት እዚኣ። ብኹሉ እግዚኣብሔር ኣምላኽ ከም ውልቀ ሰባት ከም ህዝቢ ተፍቅረና ስለ ዝኾንካ ነመስግነካ ኣለና። በዚ ንሕጎስ እግዚኣብሔር ኣምላኽ ካብቲ ንሕና ብዛዕባ ዓድና ንሓስቦ ንላዕሊ ንስኻ ዝበለጸ ሓሳብ ከም ዘለካ ንፈልጥ እግዚኣብሔር። ስለዚ ከዓ ነመስግነካ ኣሎና። በዛ ሰዓት እዚኣ እግዚኣብሔር ኣምላኽ ንጽሊ ኣሎና። ብጥበብ ንሃገርና ክትባርኻ ኣሜን። ብሽም የሱስ ክርስቶስ ንጽሊ ኣሎና። ኣሜን። ብጥበብ ንቤተ ክርስቲያንና ክትባርኽ ብሽም የሱስ ክርስቶስ ንጽሊ ኣሎና። ኣሜን። ብጥበብ ንኣገልገልትኻ ክትባርኽ ብስም የሱስ ክርስቶስ ንጽሊ ኣሎና። ኣሜን። እግዚኣብሔር ኣምላኸይ ኣብ ቤት መንግስቲ እግዚኣብሔር ኣምላኸይ ብጥበብና እንፍለጥ እግዚኣብሔር ኣገልገልቲ ኣምላኽን ሰብን ክንከውን ብስም የሱስ ክርስቶስ ከም ብሓድሽ ክትሰርሓና ንጽሊ ኣሎና። ኣሜን። እግዚኣብሔር ኣምላኸይ ከምቲ እግዚኣብሔር ኣምላኸይ ሎሚ ብመጠን እቲ መሰሓቂ ህዝቢ ዝኾንናዮ እግዚኣብሔር ኣምላኽ ዝተዋረድናሉ ሰላማ እግዚኣብሔር ኤርትራ ዓቢ ክትገብሮ ብሽም የሱስ ክርስቶስ ንጽሊ ኣሜን። ኣሎና። እግዚኣብሔር ኣምላኸይ ኣሜን። ሰላም ኤርትራ ዓቢ። እግዚኣብሔር ኣምላኸይ ካብ ጫፍ ናብ ጫፍ ዓለም እግዚኣብሔር ኣምላኸይ ብሰላማ ትፍለጥ እግዚኣብሔር ኣምላኸይ ወሓዚ ሰላም ዘለዋ ዓዲ ክትገብራ ብሽም የሱስ ክርስቶስ እጸሊ ኣለኹ። ሰላም ኣብ ሂጎም እግዚኣብሔር ኣምላኸይ ካብ ምብራቕን ምዕራብን ናብኣ ዝውሕዝሉ ዘመን ከተምጻልና ብሽም የሱስ ክርስቶስ እጸሊ ኣለኹ። እግዚኣብሔር ኣምላኸይ እዚ ኸኣ ይከኣለካ ስለ ዝኾነ ብስም እቲ ተፍቅሮ ወድኻ የሱስ ክርስቶስ ኣመስግነካ። ኣሜን። ብሩኻት ኣሕዋተይ፣ ኣብ መጽሓፍ ቅዱስ ከምዚ ዝብል ቃል ኣንቢበ ኣለኹ። ዕቤት ነገስታት ነገር ብምምርማር፣ ዕቤት እግዚኣብሔር ከዓ ነገር ብምስዋር እዩ፣ ምኽሪ ብምስዋር እዩ። እንተ ደኣ ምኽሪ ሰዊሩ እግዚኣብሔር ሰብ ናብ ዘብሎ እዩ ዝጠፍኦ። ንሃገር ዝመርሑ መራሕቲ እውን እውን እዮም ዝብሎም፣ ዋላ ንዕኦም ዝጎድእ ውሳነ እዮም ዝገብሩ። ዝመርሕዎ ህዝቢ ከዓ ግዳይ ይገብሩ። ስለዚ ምኽሪ ክውስኽ ምእንቲ፣ ኣብ ፖለቲካዊ ህይወት ናይ ኤርትራ ምእንቲ ምኽሪ ክውስኽ ንጸሊ። ኣሜን። እግዚኣብሔር ኣቦና ብስም ጎይታና የሱስ ክርስቶስ ንጸሊ ኣለና። ዝኸብደካ የለን። እቲ ንሰብ ዝኸብዶ ንኣኻ ቀሊል እዩ። ስለዚ ጉዳይ ዓድና ኸኣ ንኣና ከም ደቂ ሰባት እዩ ከቢድ እምበር ንኣኻ ሓንቲ ቃል እንተልካ ነገር ይቕየር እዩ። ኣብ ታሪኽ ህይወት ሰባት ኣብ ሓንቲ ለይቲ ካብ ባቢሎናውያን ናብ ሜዶ ፋሪሳውያን ክገዝኡ ለውጢ ምጽኻ። ስለዚ እግዚኣብሔር ኣምላኸይ ምሕረት ግበረላ እዛ ሃገር። ኣሜን። ኣብ ቤተ መንግስትና ፍርሃት ክኣቱ ኣሜን። ምእንቲ ክፈርሁኻስ ኣርዕዶም እግዚኣብሔር ኣምላኽ ትዛረበሉ ቋንቋ ኣለካ። ንሰብ ነቲ ዝፈጠርካዮ ተስምዓሉ ቋንቋ ትፈልጥ ኢኻ። ኣሜን። ስለዚ ብስም ጎይታና የሱስ ክርስቶስ ኣብ ቤተ መንግስቲ ናይ ኤርትራ ሓሳብ ክኣቱ፣ ምኽሪ ክኣቱ፣ ፍርሃት ከውርደሎም መራሕትና። ንህዝቢ ዝሓይሽ ውሳነ ክገብሩ ምእንቲ ጥበብ ሃቦም። ዝሰኣነካ ነገር የልዎን። ስነ ጥበብካ ኣብ መንግስትና ይኹን። ኣሜን። ስምዓና ብስም ጎይታና የሱስ። ኣሜን። ብሩኻት ኣሕዋተይ፣ ብዛዕባ ጥበብ ክሓስብ ከለኹ ብዙሕ ነገር ይመጻኒ። እግዚኣብሔር ኣምላኽ ነዛ ኤርትራ ዝበሃል ሃገር ከሕውያ እንተ ደኣ ኮይኑ፣ በቲ ንቡር ኩነታት ንስኻትኩም ፍርሃት እግዚኣብሔር ኣምላኽ ዘለኩም ሰባት እምነትኩም ሒዝኩም፣ እቲ ቅኑዕ እምነትኩም ሒዝኩም ኣብ ኩሉ ህይወት እታ ሃገር ክትሳተፉ ከለኹም እዩ ለውጢ ዝመጽእ። እንተ ደኣ እቶም ሃነጽቲ ናይቲ ሕጊ እታ ሃገር ወይ ከዓ ቅዋም እታ ሃገር እኩያት ሰባት ኮይኖም፣ እቶም ጻድቃን ግዳይ እዮም ዝኾኑ። እንተ ደኣ እቶም ፍርሃት እግዚኣብሔር ኣምላኽ ዘለዎም ሰባት ኣብ ምህናጽ ሕጊ ሃገር ተሳቲፎም ግና ንዕኦምን ነቲ ኣባሉ ዝኾኑ ህዝብን ዝሓይሽ ቅኑዕ ሕግታት ከምጽኡ ይኽእሉ እዮም። ምኽንያቱ ኣብ መጽሓፍ ቅዱስ ከንብብ ከለኹ፣ "ወእስራኤል ስማዕ፣ ከማኻ ዝመሰለ ብፁዕ የለን። ምኽንያቱ ከምዚ ናትካ ፍትሒ ዘለዎ መመሓደሪ ሕጊ ዘለዎ ካልእ ህዝቢ ኣብዚ ዓለም እዚኣ ስለ ዘየለ።" ስለዚ ከም መጽሓፍ ቅዱስና ዝመስል ሓደ ሓደ ግዜ እዞም ናይ ፖለቲካ ሰባት ይሰምዖም እሞ እቲ ሓደ ምእንቲ ክህሉስ እቲ ሓደ ክመውት ኣለዎ እዮም ዝብሉ። ኮኤግዚስተንስ ወይ ከዓ ምጽውዋር ዝኣምን ፖለቲካ ኣብዚ ዓለም እዚኣ የለን። ህላወ ናይቲ ሓደ ስግኣት ናይቲ ካልእ እዩ። መጽሓፍ ቅዱስና ግና ክቡራት ኣሕዋተይ፣ ጸላእትና ከይተረፈ ዝነብሩላ ሃገር ክትህልወና ንሕና ኣመንቲ ክንገብሮ ንኽእል ነገር እዩ። ስለዚ ኢንጂነር ክትከውን ትኽእል፣ ኣማኒ ኮንካ ሞያኻ ሒዝካ ኣብታ ህይወት ሃገር ህነጽ። ሓረስታይ ክትከውን ትኽእል፣ ሓኪም ክትከውን ትኽእል፣ ኣብ ህይወት እታ ሃገር ክትዋሳእ ትኽእል ኢኻ። ትፈልጡ ዲኹም፣ ሓደ ሓደ ግዜ ንሕና ስለ ዝበልናን ስለ ዘይበልናን ኣይኮንናን ተቃወምትን ደገፍትን ንኸውን። ንባዕሉ እቲ መትከላዊ እምነትና ንዓመት ጸላእታ ክንከውን ይድርኸና እዩ። ኣነ ምስ ዓመት ክሰማማዕ ኣይክእልን እየ፣ ምስ ቀታሊ ሰብ ክሰማማዕ ኣይክእልን እየ። ስለምንታይ መስለኩም? መጽሓፍ ቅዱስ ከምኡ ስለ ዘይብል። ስለዚ እቲ ሓንቲ ንኩሉ ሰብ ከመሓላልፋ ዘላትኒ መልእኽቲ እዚኣ፣ እቲ ዘለና ሞያ ሒዝና፣ እምነትና ሒዝና ኣብ ኩሉ ህይወት እታ ሃገር ክንዋሳእ ንኽእል ኢና። ከምቲ ሃይማኖትን ፖለቲካን በበይኑ እዩ ዝበሃል፣ ከምኡ ዝበሃል ነገር የለን። ብሩኻት ኣሕዋተይ፣ ገለ ሓሳባት ክህበኩም፣ ዘየስተውዓልኩምሉ ክትኮኑ ኣይትኽእሉን ኢለ ይሓስብ። ክሳዕ በርሊን ዎል፣ መንደቕ ናይ በርሊን ክሰግሩ፣ ካብ ምብራቕ ናብ ምዕራብ ጀርመን ዝኸዱ ዝነበሩስ ጀርመናውያን ደይኮኑን ኩሎም? ሓደ ደይኮነን ቋንቋኦም? ሓደ ዓይነት ዓሌት ደይኮነን? እንታይ ኮይኖም እቲኦም ካብ ምብራቕ ናብ ምዕራብ ክኸዱ ይቕተሉ ነይሮም፣ ይጸድፉ፣ ይሞቱ ነይሮም? ትፈልጡ ዲኹም? እቲኦም ኮሙኒዝም ዝበሃል ተቐቢሎም ተቐቲሎም ነይሮም። እቲኦም ከዓ ወንጌል ዝሃቦ መሰል ሰብ ዘኽብር ሕጊ ሃኒጾም ብሰላም ይነብሩ ስለ ዝነበሩ እዮም። ክልቲኤን ኮርያውያን ደይኮናን? ኮርያ ሓደ ዓሌት እኮ እዮም፣ ሓደ ቋንቋ እኮ እዮም። ሰሜንን ደቡብን ተባሂሎም፣ እቶም ደቡብ ብምዕባለን ብጽጋብን፣ እቶም ሰሜን ኮርያ ድማ ረኣይዎም ኣለኹም። ኒኩሌር እንዳማዕበሉ ከለዉ እቲ ኢቭል ዊስደም ገዚኡ ትርእይዎ ኣለኹም። እቲ ክፉእ ጥበብ ገዚኡ ሲ ህዝቦም ብጥሜትን ብጭቆናን ገዚኦሞ። እንታይ እዩ እቲ ፍልልይ? ናይ ስነ ሓሳብ፣ ናይ ኣይዲዮሎጂ። ደቡብ ኮርያ ክርስትና ዝዓዘዘ ሃገር እያ። ወንጌላዊ ክርስትና ትኣምን። እዚኦም ከዓ ክሕደት ኣሚኖም። ኩሎም እዞም ናብ ሰሜን ኣሜሪካ ዝኸዱን ናብ ደቡብ ኣሜሪካ ዝኸዱን፣ ደቡብ ኣሜሪካ ዝበሃል ክፍለ ሃገርን ክፍለ ዓለምን ሰሜን ኣሜሪካ፣ ክልቲኡ ኩሎም ካብ ኤውሮጳ እዮም ከይዶም። እንታይ ደኣ እዩ እቲ ፍልልዮም? ሳን ፍራንሲስኮ ድያ ትበሃል እታ ዶብ ናይ ሜክሲኮ ዘላ? ኣብኣ ኮይነ ኣማዕደ ተራእኹስ፣ እቲኣ ሲ ሜክሲኮ እያ ይብልዋ። ኣብኡ ዝነብር ህዝቢ ብድኽነት፣ ኣብታ ኣሜሪካ ዝነብር ከዓ ብጽጋብ። እንታይ እዩ እቲ ፍልልይ? ወንጌላዊ ክርስትና ሒዞም ናብ ሰሜን ኣሜሪካ ከይዶም፣ እቲኦም ከዓ ካልእ ዓይነት ክርስትና ሒዞም ከይዶም። ረእይዎ፣ ናይ ስነ ሓሳብ ፍልልይ ኣብ ፖለቲካዊ ህይወት፣ ኣብ መነባብሮ እቶም ህዝቢ ከመይ ዓይነት ፍልልይ ከም ዘምጽአ። ስለዚ ወንጌል ዝሃበና ጥበብ ሒዝና ኣብ ኩሉ ህይወት ሃገር ተሳቲፍና ለውጢ ከነምጽእ ንኽእል። ስለዚ መጽሓፍ ቅዱስ ሓደ ሰብ ደለየ ይብል እግዚኣብሔር። ሓደ ሰብ እንተረኺቡ መሳርሕቲ ረኺቡ ኣሎ ማለት። ስለዚ ብሩኻት ኣሕዋተይ፣ ከምቲ ዝነገሩና ኣብ ፖለቲካ ክትኣትዉ የብልኩምን። ድላዮም ክገብሩ ፍርሃት እግዚኣብሔር ዘይብሉ ፖለቲካ እንታይ ዓይነት ቀታሊ ክኸውን ንሪኦ ኢና። ስለዚ ኣማኒ እንዴ ሃገራዊ ጉዳይ ኣይምልከተንን ክንብል ኣይንኽእልን ኢና። እቲ ኣካሉ ዝኾንና ህዝቢ ክደሚ ከሎ ይሕመና እዩ። ድሓር ከዓ ወንጌል መፅሓፍ ቅዱስ ብዘይ ቃል ዓለም ክነግረኩም ኣብ ቀዳማይ ጢሞቴዎስ 5ይ ምዕራፍ ቁጥሪ 8 እንታይ ይብል መስለኩም? ሓደ እኳ ነቶም ናቱ ምናዳ ከዓ ንስድራ ቤቱ ዘይሓሊ እንተልዩሲ ካብቲ ዘይኣምን ዝገደደ እዩ። ነቶም ናትና እንተ ደኣ ዘይሓሊናሲ ነናይ ህዝቢ ነናይ ዓሌትን ኢና ንሕና ፈውሲ ክንከውን። ስለዚ ንደቂ ህዝብና እንሓሊ እንተኮይንና ኩሉ ሞያዊ ፍልጠትና ሒዝና መንፈሳዊ መንነትና ሒዝና ኣብ ኩሉ ህይወት ሃገር ክንዋሳእ ዝኽልክለና የለን። Say something. ብሩኻት ኣሕዋተይ፣ ሰዓት ኣኺሉና እዩ ዝብለን ዘሎ ሰመር ሓወይ። እሞ ሓንቲ ሰዓት እያ ምስለኒ ተፈቒዳትና ነይራ። እግዚኣብሔር ኣብ ዝፈቐዶ ከዓ ካልእ ግዜ ቅልቅል ክንብለኩም ኢና። ተስፋ ገብር ገለ ነገር ረኺብኩም ክትኮኑ በዚ ትምህርቲ። እንተ ደኣ ፅቡቕ ኣልዩ ኮይኑ ንኣምላኽ ስብሓት ይኹን። ንኩሉ ምንጪ ፅቡቕ እግዚኣብሔር ኣምላኽ እዩ። እቲ ግራንድ ዊቨር፣ እቲ ግራንድ ኣርቲስት ንብሎ ኣምላኽና ንሱ ዝሃበናን ዝገበረናን ኢና ኮይንና። እንተ ደኣ ክፉእ ኣልዩ ግን ናህና ድኻም እዩ፣ ናተይ ድኻም እዩ፣ ንሓወይ ድኻም እዩ። ስለዚ ኣመስጊንና ክንውድእ ኢና። እግዚኣብሔር ብርኽ የብልኩም ስለምክትታልኩም። እግዚኣብሔር ይባርክኩም። ንጸሊ በሉ። እግዚኣብሔር ኣቦና ስለዛ ብርኽቲ ምሸት ነመስግነካ ኣለና። ኣምላኸይ ሰማዕቲ እዚ መልእኽቲ እዚ ክጸናንዑ ክብርትዑ እግዚኣብሔር ኣምላኸይ ህይወቶም ክልወጥ ካልኦት ሰባት ክኾኑ ከም ብሓድሽ ክስርሑ ንኣኻ ዝጠቕሙ ንገዛእ ርእሶም ዝጠቕሙ ንቤቶም ዝኣልሉ ጥበብ ዘለዎም ንሃገርን ህዝብን ዝጠቕሙ ኮይኖም ከም ብሓድሽ ክሰርሑ ጽልያ። ኣታ ልዑል ዓብይ ኣርቲስት ቅዱስ ኣምላኽ ኣብ ፍጥረትካ መልክዕኻ ጥበብካ ይረአ ኣሎ። ኣብ ህይወትና ከዓ ከምኡ ግበሮ፣ ኣጸብቐና። ዝረኣየና ዘበለ ክብህገና ምእንቲ ጽቡቕ ህይወት ሃበና። ጽቡቕ ኣባይትን ሓዳርን ጽቡቓት ውሉድን ወለዶን እግዚኣብሔር ኣቦይ ከነፍሪ ሓግዘና። ጽብቕቲ ቤተ ክርስቲያን ዕጣር ዘይብላ መንቅብ ርስሓት ዘይብላ ቤተ ክርስቲያን ክትህሉ ምእንቲ ብስም የሱስ ንጸልያ። እዛ ሃገርና ደጋጊምና ኣብ ዝፋን ጸጋ ከልዕል ነብላ ዘመን ደሓን ይኹን። ክብሪ ንቅዱስ ስምካ ይኹን። ብስም ጎይታና የሱስ። ኣብ መወዳእታ ሓንቲ ጥቕሲ ክበኩም እየ። ኣብ መጽሓፍ ምሳሌ፣ ንዓም ሄመይ ወደይ ከመይ ጌርካ ከም ትሰዶ እቲ ከዓ ኣይፈልጦን ክነግረና። መጽሓፍ ምሳሌ 24 ፍቕዲ 3ን 4ን ተሪኹም ቤት ብጥበብ ትህነጽ እያ ትብል። ቤት ጥበብ ሪኹም ዋላ ሓዳርሲ ብጥበብ እዩ ዝህነጽ። ገሊኣቶም ሓዳሮም እንተ ደኣ ኣፍሪሶም ኮይኖም ጥበብ እዮም ኣኺልዎም። ብምስትውዓል ትጸንዕ፣ ክቡር ነገር ከዓ ትመልእ። ብምንታይ? ብፍልጠት። ስለዚ ጥበብ፣ ምስትውዓል፣ ፍልጠት ኩሉ ሻዕ ኣይተጉድል እዩ። መዓልታት ናይ ንብዓት፣ መዓልታት ናይ ትብዓት። እሞ እታ ሽሙ ተምጻለይ ዶ? ክውላዓሉ ምእንቲ እታ ኮምፒውተር። እተን ዘሕለፍናየን መዓልታት ናይ ንብዓት፣ ናይ ንብዓት መዓልታት፣ እልልታ ቀይርካ ኣብዚሕካ በሽሓት፣ ኣርቢሕካ በሽሓት። ዘመነይ ከሕልፎ እናመስገንኩኻ፣ እናወደስኩኻ፣ ኣምላኽ ንስነተይ ክሒስካኒ ኢኻ፣ ክሒስካኒ ኢኻ። ኣሜን። ክሒስካኒ፣ መሊስካኒ። ካብቲ ቀዳማይሲ ዳሕራዩ ዝበልጽ ጌርካ ሰሪሕካኒ ኣምላኸይ። ኣይትድርብን ኢኻ ትጥቕም ጸኒሕካ ትጥቕም ኣቤልካ። ማእዛ ንእስነት ክእለትና ወዲካ ሓይልና ወዲካ ኣሜን። ተሳጊርና እምበር ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ። ንሓይልና ሓዲስካ ከም ፍጥረት ናይ ንስሪ፣ ከም ፍጥረት ናይ ንስሪ። ኣሜን። ክሒስካኒ፣ ክሒስካኒ። ካብቲ ቀዳማይሲ ዳሕራዩ ዝበልጽ ጌርካ ሰሪሕካኒ ኣምላኸይ። ክሒስካኒ፣ ክሒስካኒ። ካብቲ ቀዳማይሲ ዳሕራዩ ዝበልጽ ጌርካ ሰሪሕካኒ ኣምላኸይ። ካሕሳይ ካብ የሱስ እዩ፣ ካብቲ ዘፍቀረኒ፣ ካብቲ ዘፍቀረኒ። ከም መርዓት ናይ ዓይኑ ዝከናኸነኒ፣ ዝከናኸነኒ። ኣሜን። ካብ ብኣይ ዝገብሮ ኣነ ዘገድሶ፣ ኣነ ዘገድሶ። ቅብኣቱ እናፍሰሰ ሓይለይ ዘሐድሶ፣ ሓይለይ ዘሐድሶ። ኣሜን። ክሒስካኒ። ካብቲ ቀዳማይሲ ዳሕራዩ ዝኸብር ጌርካ ሰሪሕካኒ ኣምላኸይ። ከመይ ዘይትርኢ ዓይኒ ዝገበርካ፣ ከመይ ከ ዘይትሰምዕ እዝኒ ዝፈጠርካ፣ ኩሉ ትቆጻጸር ፍሉዩ ባህሪኻ፣ የልበን ዘይበጽሓኦ ዝርጉሓት ኣእዳውካ። ከመይ ዘይትርኢ ዓይኒ ዝፈጠርካ፣ ከመይ ከ ዘይትሰምዕ እዝኒ ዝገበርካ፣ ኩሉ ትቆጻጸር ፍሉዩ ባህሪኻ፣ የልቦን ዘይበጽሓኦ ዝርጉሓት ኣእዳውካ። ኣሕዋተይ፣ ኢድ እዚ እነምልኾ ዘለና ኣምላኽ ዘይተርክቦ ርሑቕ ቦታ የለን፣ ልዑል ቦታ የለን፣ ዓሚቕ ቦታ የለን። እግዚኣብሔር ኣምላኽና ኣብ ዙፋኑ እዩ። ኣሜን። እግዚኣብሔር ብሩኽ የብልኩም። ደሓን ሕደሩ። ራም ለይቲ።